ሰላም ከመይ ትኾኑ ክቡራት ተኸታተልቲ CMA ኤክስትራ ሾው ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ብሶነ ሓደ ሐምለ ብዓወት ጸሊም አልማዝ ኤርትራዊ ቢንያም ግርማይ ታሪክ ዝተሰርሐሉ ቱር ዲ ፍራንስ ሶሉስ 2 ሐምለ ብራብዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ ፕኔሬሎ ተበጊሶም ኣብ ቫሎሬት ዛዘም 139.6 ኪሎ ሜትር ዝርሕቀታ ንሓኾር ተዓቐብ ምችእቲ ዝኾነት መድረኽ እያ ተኻይዳ። ብናይ መዓልቲ ምብላጽ ካብ ናብን ትንቀሳቐስ ዘላ ብጫ ማልያ ትማሊ ኣብ ደረጃታት ንፖጋቻን ቬንጋርድን በሊጹ ዝኣተወ ኢኳዶራዊ ኣባል ጋንታ EF ኤዱኬሽን ሪቻርድ ካራፕስ ለቢስዋ። ኣብ ራብዓይ መድረኽ ተረኪቡሎ። ሳልሳይ መድረኽ ኣብ ኣጋሚ ዝዛሙ መውደቕቲ ዘጋጥሞ ኣባል ሶዳል ኬክስቴፍ ዴንማርካዊ ማድስ ፔደርሰን በተዘጋጠሞ መውደቕቲ ኣብዛ መድረኽ ዘይተረኸበ ተቐዳዳማዩ። ፔደርሰን ኣብ ቀዳማይ መድረኽ እንስተኣለየ ማሼል ጋዞል ስዒቡ ካብዚ ውድድር ዝተኣለየ ካልኣይ ተቐዳዳማይ ኮይኑ ኣብ ውድድር ተጸሚዶም ካብ ዘለው ተቐዳደምቲ እቲ ዝበዝሐ ናይ መድረኽ ዓወታት ዘመዝገበ ኣብዚ ውድድር መበል 35 ናይ መድረኽ ንምዝጋብ ኣትዩ ዝርከብ እንግሊዛዊ ማርክ ካቫንዲች እዩ። ካቫንዲች 34 ናይ መድረኽ ዓወታት ከም ዘለዎ ዝፍለጥ ተቐዳዳማዩ። ታዲይ ፖጋቻ ብ11 ካልኣይ ወንት ቫን ኣርት ብ9 ሳልሳይ ያስፈር ፊሊፕሰን ድማ ብ6 ዓወታት ራብዓይ ተርታ ሒዙ ዝርከብ ተቐዳዳማዩ። ብዘይካዚ ኣብዚ ውድድር ተጸሚዶም ካብ ዘለው ተቐዳደምቲ ኣብዚ ዓመት ውድድር እቲ ዝበዝሐ ናይ መድረኽ ዓወታት ዘለዎ ስሎቬናዊ ታዲይ ፖጋቻ እዩ። ፖጋቻ ኣብዚ ዓመት ውድድር 14 ናይ መድረኽ ዓወታት ኣመዝጊብሎ። ማድስ ፔደርሰን ብ8 ካልኣይ ን10 ሳምንታት ካብ ኮረሻ ብሽክለታ ተኣልዩ ጸንሐ። ዮናስ ቬንጋርድን ድማ ብ7 ዓወታት ሳልሳይ ተርታዕ ዝስራዕ ተቐዳዳማዩ። ብጫ ናይ ግዜ ማላ ኣብዘን ዝሓለፋ 3 መድረኻት ናብ 3 ዝተፈላለዩ ተቐዳደምቲ ተዘዋዊራላ። ኣብ ቀዳማይ መድረኽ ሮማን ባርዴት፣ ኣብ ካልኣይ መድረኽ ታዲይ ፖጋቻ፣ ኣብ ሳልሳይ መድረኽ ድማ ሪቻርድ ካራፓዝ ንብጫ ማልያ ዝወነንዋ ተቐዳደምቲ እዮም። ሪቻርድ ካራፓዝ ንመወዳእታ ግዜ ዝመለሰ ማልያ ኣብ ቶሮኒዮ አንዳርቲኮ ዝለበሳ ማልያ አንበሳ ዓቕብያ። ነዛ መድረኽ ታዲይ ፖጋቻ ክዕወተላ ልዑል ግምት ረኺቡ ውድድር ፈሊሙ። ንፖጋቻ ተኸቲሎም ድማ ከም ዮናስ ቪንጋርድን፣ ሬምኮ ኢቫኖፔል፣ ግሪሞዝ ሮግሊች፣ ሪቻርድ ካራፓዝ፣ ቶማስ ፒድኮክ፣ ካርሎስ ሮድሪገዝ፣ አዳሚያተስ፣ ፔሎ ፒላቦ፣ ጁሊዮ ቺኮነን ድማ ንፖጋቻ ስዒቦም ዕውታት ናይዛ መድረኽ ክኾኑ ብሕጹነት ዝቐረቡ ተቐዳደምቲ እዮም። ድሕሪ 1 ኪሎ ሜትር ምጅማር ውድድር ቤልጅማዊ ኣባል ሎቶ ደትኒ ቪክቶር ካምፔናርትስ ኣባል ቲም ቪዝማ ወንት ቫን ኣርትን ኣባል ኡኖ ኤክስ ፕሮ ጆናስ አብርሃምሰንን ቀዲሞም መጥቃዕቲ ካይዶም። ድሕሪ 3 ኪሎ ሜትር ቤልጅማዊ ማክሲም ቫን ጊሊስ ደቡብ ኣፍሪቃዊ ሪያን ጊብሶንን ኣባል ኢንተር ማርሼ ኮቦ ጎስስንስ ዳግማይ መጥቃዕቲ ካይዶም። ድሕሪ 5 ኪሎ ሜትር ኣባል ሊልትሬክ ማድስ ፔደርሰን ካብ ዓባይ ጉጅለ መሊቑ። ኣብ 12 ኪሎ ሜትር ዴንማርካዊ ማድ ፔደርሰን፣ ሆላንዳዊ ወንት ፖለስ፣ ዴንማርካዊ ማግናስ ኮርት፣ ሆላንዳዊ ፍሪንክ ቫንደር ብሮክ፣ ኮሎምቢያዊ ሃሮልድ ታዴጃን፣ ላክስበርጋዊ ኬቨን ጌኔትስ ዝሓዘት ቀዳመይቲ ጉጅለ ተመስሪታ። ኣብዛ ጉጅለ ካብ ዘለው ተቐዳደምቲ ማድስ ፔደርሰን፣ ወንት ፖለስን ማግናስ ኮርትን ኣብ ቱር ዲ ፍራንስ ናይ መድረኽ ዓወታ መዝጊቦም ዝፈልጡ ተቐዳደምቲ እዮም። ኣብ 17 ኪሎ ሜትር እዛ ጉጅለ ብዓባይ ጉጅለ ተሓዊሳ። ኣብ 18 ኪሎ ሜትር ከም ኣክሰል ላውረንስ፣ ሌኒ ማርቲነዝን ሆጎ ፔጅን ዝኣመሰሉ ፈረንሳውያን ተቐዳደምቲ ካብ ዓባይ ጉጅለ ክተርፉ ተራእዮም። ኣብ 18 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ዴንማርካዊ ማድስ ፔደርሰን ቀዲሙ ሕንጻጽ ረጊጹ ሙሉእ 20 ነጥቢ ወሲዱ። ነብሪ ጎልጎል ቢንያም ግርማይ ካልኣይ ኮይኑ ሕንጻጽ ብምርጋጹ 17 ነጥቢ ወሲዱ። ፈረንሳዊ ብራያን ኮካርድ 15፣ ያስፈር ፊሊፕሰን 13 ነጥቢ ወሲዶም። ቢንያም ነጥቡ ናብ 83 ክባብ ቢሉ ምስ መራሒ ጆን አብርሃምሰን ዝነበሮ ናይ ነጥብ ፍሊ ናብ 5 ወሪድዎ። ኣብ 21 ኪሎ ሜትር ኣባል ሎቶ ቤልጅማዊ ማክሲም ቫን ጊልስን ኣባል እስራኤል ፕሪሚየር ቴክ ስቴቨን ዊላምሰን ኣብ ዘጥቅዕሉ ከም ጆናስ አብርሃምሰንን ያስፈር ፊሊፕሰንን ማርክ ካቫንዲችን ዝኣመሰሉ ተቐዳደምቲ ካብ ዓባይ ጉጅለ ተሪፎም ጸኒሖም። ኮሎምቢያዊ ኢጓን በርናል፣ ቤልጅማዊ ኣርናውድ ዲላይን፣ ቢንያም ግርማይን ተሪፎም። ኣብ ዝቐጸሉ ውሕዳት ኪሎ ሜትራት ኣብ ዓባይ ጉጅለ ብርክት ዝበሉ ስካቶታት ተኻይዱ። ኣብ 29 ኪሎ ሜትር 8 ተቐዳደምቲ ኣብ ቅድሚት ቀዳመይቲ ጉጅለ መስሪቶም። ኣብዛ ጉጅለ ከም ካዛኪስታናዊ አሌክሴይ ለሴንኮ፣ ፈረንሳዊ ብሩኖ አርሚራል፣ ስጳኛዊ ኦየር ላካዚኖ፣ ኖርዌጃዊ ቶቢያስ ጆንሰን፣ ፈረንሳዊ ዋራን ባርጊሊዮንን ዝኣመሰሉ ተቐዳደምቲ ኣለዉ። ይኹን እምበር እዛ ጉጅለ ነዊሕ ከይተጓዓዘት ብዓባይ ጉጅለ ተዋሒጣ።
ኣብ 32 ኪሎ ሜትር 17 ተቐዳደምቲ ዝሓዘት ሓዳሽ ቀዳመይቲ ጉጅለ ተመስሪታ። እዛ ጉጅለ ንከም ፈረንሳውያን ማቲው ፕርጋውዱ፣ ዋረን ባርጊዮል፣ ዴቪድ ጋውዱ፣ ብሩኖ አርሚራል፣ ቫለንቲን ማዶውስ፣ ሆላንዳዊ ቻምፒዮን ዓለም ማቲው ዋንደርፑል፣ ካዛኪስታናዊ አሌክሴይ ሎሴንኮ፣ ስጳኛዊ ኦየርላ ካዝኖን ዝሓዘት ጉጅለ እያ። ኣብዛ ቀዳመይቲ ጉጅለ እቲ ዝሓሸ ናይ ነጥቢ ዓቐብ ዘለዎ ቫለንቲን ማዶውስ እዩ። እዚ ተቐዳዳማይ ብ11 ነጥቢ ንጆናስ አብርሃምሰን ስዒቡ ካልኣይ ተርታ ሒዙ ዘሎ ተቐዳዳማይ እዩ። ብዘይካዚ ኣብዛ ጉጅለ ካብ ዘለዉ ተቐዳደምቲ እቲ ዝበዝሐ ኣብ ቱር ዲ ፍራንስ ዝተሰለፈ ፈረንሳዊ ዋረን ባርጊዮል እዩ። እዚ ተቐዳዳማይ ኣብ 10 ውድድራት ቱር ዲ ፍራንስ ተሳቲፉ። ኣብ 50.4 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣባል እስራኤል ፕሪምየር ቴክ ስቴቨን ዊላምስ ቀዳማይ ኣትዩ 5 ነጥቢ ድማ ወሲዱ። ቫለንቲን ማዶውስ፣ ዋረን ባርጊዮል ድማ ካልኣይን ሳልሳይን ተርታ ብምእታዎም ብቀደም ተኸተል ሳልሳይን ካልኣይን 1 ነጥቢ ወሲዶም። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ እቲ ዝበዝሐ ናይ ፕሮፌሽናል ዓወት ዘለዎ ሆላንዳዊ ቻምፒዮን ዓለም ማቲው ዋንደርፑል እዩ። እዚ ተቐዳዳማይ ኣብ ናይ ፕሮፌሽናል ሞይኡ 49 ዓወታት ዝሓፈሰ ተቐዳዳማይ እዩ። ካዛኪስታናዊ አሌክሴይ ሎሴንኮ ድማ ብ43 ዓወታት ኣብ ካልኣይ ተርታ ስራዕ ተቐዳዳማይ እዩ። ኣብ 70 ኪሎ ሜትር ቀዳመይቲ ጉጅለ ንፈለማ ግዜ ኣብዚ ውድድር ኣብ መሬት ፈረንሳ ረጊጻ። እዚ ውድድር ኣብ ዝሓለፉ ክልተ መድረኻት ኣብ ጥልያን ካየድ ምጽንሑ ክንዝንጋዕ የብሉን። ኣብ 71 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ስቴቨን ዊላምስ ደጊሙ ቀዳማይ ኣትዩ 5 ነጥቢ ወሲዱ። ዋረን ባርጊዮልን ቫለንቲን ማዶውስን ድማ ካልኣይን ሳልሳይን ኮይኖም ብምእታዎም ቀደም ሰዓብ 3-2 ነጥቢ ወሲዶም። ከም ሆላንዳዊ ዶኒ ቫን ፖፐል፣ ፖርቱጋላዊ ጃኦ አልሜዳ፣ ስሎቬናዊ ያን ትራንቲክ፣ ስጳኛዊ ሚካኤል ላንዳ፣ ደቡብ አፍሪቃዊ ሉዊን ማንኬዝ ዝኣመሰሉ ዓበይቲ ተቐዳደምቲ ኣብ ፈረንሳ ዓወት ቀኒዕዎም ዘይፈልጥ ተቐዳደምቲ እዮም። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ኣብዚ ዓመት ውድድር እቲ ዝበዝሐ ውድድር ዘካየደ ፈረንሳዊ ብሩኖ አርሚራል እዩ። እዚ ተቐዳዳማይ ኣብዚ ዓመት ውድድር 47 ውድድራት ኣካይዱሎ። ኣብ 107 ኪሎ ሜትር ኣብ ቀዳመይቲ ጉጅለ እስጳኛዊ ኣባል ሙቪስታር ኦየርላ ካዝኖ መጥቃዕቲ ፈኒው። ኣብዚ ህሞት ፈረንሳዊ ዋረን ባርጊዮልን ማቲው ዋንደርፑልን ካብታ ጉጅለ ተሪፎም። ኣብ 108 ኪሎ ሜትር ፈረንሳውያን ማቲው ፕርጋውዱን ዴቪድ ጋውድን ንኦየርላ ካዝኖ ተጸንቢሮሞ። ኣብዚ ህሞት ማቲው ዋንደርፑልን አሌክሴይ ሎሴንኮን ብዓባይ ጉጅለ ተገቢጦም። ኣብ 112 ኪሎ ሜትር ኦየርላ ካዝኖ ደጊሙ ኣብ ቀዳመይቲ ጉጅለ መጥቃዕቲ ፈኒው። ብዩኤኢ ማራትስ ትቕለስ ዝነበረት ዓባይ ጉጅለ ኣብ ቅድሚኣን ዝረኸበቶም ተቐዳደምቲ እናለቐመት ክትጓዓዝ ጀሚራ። ኣብ ሓፂር ግዜ ድማ ከም ዋረን ባርጊዮል፣ ዴቪድ ጋውዱ፣ ኦየርላ ካዝኖ፣ ቫለንቲን ማዶውስ ግዳይ ምትሓዝ ዓባይ ጉጅለ ኮይኖም ኣብ 114 ኪሎ ሜትር 33 ተቐዳደምቲ ምስ ዓባይ ጉጅለ ተሪፎም። ኣብ 115 ኪሎ ሜትር ወናኒ ብጫ ማልያ ኢኳዶራዊ ንናህር ዓባይ ጉጅለ ክጻወር ብዘይምኽኣሉ ካብታ ዓባይ ጉጅለ ክተርፍ ተራእዩ። ቀፂሉ ኣብ ዝነበረ ኪሎ ሜትር ዩኤኢ ማራትስ ብምኩራት ናይ ዓቐብ ተቐዳደምታ እናተመርሐት ነቶም ብጫ ማልያ ንምውሳድ ናብዚ ውድድር ዝኣተዉ ከም ስጳኛዊ ፔሎ ቢላቦ፣ ኤንሪክ ማስ፣ ቤን ሄሊ፣ አሌክሳንደር ቭላሶቭ ዝኣመሰሉ ተቐዳደምቲ ብኣግኡ ካብቲ ውድድር ወፃኢ ንምግባር ካብ ጉጅሎኦም ተፈልዮም ንኽዝውሩ ኣገዲዳቶም። ኣብ 117 ኪሎ ሜትር ዮናስ ቪንገፋርድ ሓጋዚኡ ኮይኑ ኣብ ዓቐብ ዝሓኩር ዝነበረ ኣሜሪካዊ ኣባል ቲም ቪዝማ ማቴዎ ጆርጊንሰን ካብ ዓባይ ጉጅለ ተሪፉ። ፖጋቻ ኣብ ዝሪኡ ምስ 4 ተቐዳደምቲ ክተርፍ እንከሎ ቪንጋርድ ግን በይንዩ ተሪፉ። ኣባላት ዩኤኢ ማራትስ ንቪንጋርድ ካብ ዝውድድር ወፃኢ ንምግባር ዕላማ ዘለዎም ይመስል። ቪንጋርድ ንፕሪሞዝ ሮግሊችን ሴፕኩክን ዝናፈቐ ይመስል። ኣብ 118 ኪሎ ሜትር ካብ ኣገልጋሊ ቬንጋርድ ምዃን ጋንታ ንምምራሕ ኣብ ቦራ ዘቕንዐ ፕሪሞዝ ሮግሊች ምስ ፍሊክስ ጋላን ኢጋን በርናልድን ካብ ዓባይ ጉጅለ ተሪፎም። ኣብ 119 ኪሎ ሜትር ኣባላት ዩኤኢ ማራትስ እስጳኛዊ ኩዋን ኣይሶን፣ ፖርቱጋላዊ ጃኦ አልሜዳን ነታ ብዓጻብዕቲ ዝቁጸሩ ተቐዳደምቲ ሒዛ ዝነበረት ዓባይ ጉጅለ ኣብ ዝቕልስሉ ዝነበረ እዋን ታደይ ፖጋቻ ብየማን ተሪስካቶ ገይሩ ጥቂዑ። ንፀወታ መጻርርቲ ተረዲኡ ዝመስል ቪንጋርድ ድማ ኣይገድፈካን ብዘስምዕ ተኸቲልዎ። ይኹን እምበር ድሕሪ ዝተወሰነ ሜትሮታት ካብ ሮታ ፖጋቻ ክስወር ተራእዩ። ኣብ 120 ኪሎ ሜትር ኣብ ዝነበረት ናይ ዓቐብ ናይ ግዜ መቑሽሽን ኣብ ዝነበራ ቅጽበታዊ ውድድር ታደይ ፖጋቻ ቀዳማይ ኣትዩ 20 ናይ ዓቐብ ነጥቢ ምስ 8 ካልኢታት ናይ ግዜ መቑሽሽ ወሲዱ።
ፖጋቻ በዛዛ አከባ 20 ነጥቢ ብቀጥታ ነቲ ብ24 ነጥቢ አንበሳ ዓቀብ ኮይኑ ዝመርሕ ዘሎ አብርሃም ሰም ተኸቲሉ ካልኣይ ተርታ ሒዙ ዓቀብ ደይቡ ንዝረኸቦ ቁልቁል ክሳብ ኣብ ሰዓት 80 ኪሎ ሜትር እናረገጸ ብዘይ ዝኾነ ፍርቂ ብሽክለትኡ ከም ሕሱም የነቀዋሎ ጾታ ንኽዛዘም 15 ኪሎ ሜትር ምስ ተረፎ ኣብ ሞንጎ ፖጋቻን ቬንጋርድን ናይ 15 ካልኢታት ጋጊሩ ጾታ ንኽዛዘም 4 ኪሎ ሜትር ምስ ተረፎ ፖጋቻ ንቬንጋርድ ብናይ 4 ካልኢታት ናይ ግዜ ክፍልሊ ክመርሖ ጀሚሩ ዮናስ ቬንጋርድ ክዋን አይሶ ካርሎስ ሮድሪገዝ ሬምኮ ኢቫኖፔል ግሪሞዝ ሮግሊች ኣብ ካልኢት ጉጅሎ ኮይኖም ብፖጋቻ ተነፂፍሎም ዘሎ ጋግ ንምጽባቢ ቃልሱ ኣለዉ ኣብዛ ዓመተ ውድድር ኣብ ፍጹም ድንቂ ብቕዓት ዝርከብ ታደይ ፖጋቻ ንውድድር ብ3 ሰዓትን 46 ደቂቕን 38 ካልኢትን ብምዛም ዕዉት ራብዓይ መድረኽ ኮይኑ ብ35 ካልኢታት ድሒሮም ቤልጂማዊ ሬምኮ ኢቫኖፔል ካልኣይ እስጳኛዊ ክዋስ አይስ ሳልሳይ ግሪሞዝ ሮግሊች ራብዓይ ናይ ዝሓለፉ ክፍሊ ዓመታት ዕዉታት ናይ ዝውድድር ዮናስ ቬንጋርድ ድማ ብ37 ካልኢታት ድሒሩ ሓምሻይ ተርታ ሒዙ ወፂኡ ታደይ ፖጋቻ ኣብዛ መድረኽ ኣብ ሞንጎ ኣመዛዝምን ብድምር 18 ናይ ግዜ ምቕሽሽ ከሲቡ ፖጋቻ በዛ ዓመት ተሓጊዙ ድምር ናይ ፕሮፌሽናል ዓወቱ ናብ 78 በሪኹ ብዘይ ካዚ ፖጋቻ ድምር ኣብ ቱር ዲ ፍራንስ ተዓወቶም መድረኻት ናብ 12 ደይቡ በዚ መሰረት ዕዉት ራብዓይ መድረኽ ታደይ ፖጋቻ ብ19 ሰዓትን 6 ደቂቕን 38 ካልኢትን ኣብ ሳልሳይ መድረኽ ብሪቻርድ ጋራፓስ ንዝተወሰደቶ ብጫ ማልያ ደጊሙ ኣብ ዝባኑ ክወድያ በቂዑ ቤልጂማዊ ሬምኮ ኢቫኖፔል ብ45 ካልኢታት ድሒሩ ይስዕቦ ዴንማርካዊ ዮናስ ቬንጋርድ ብ50 ካልኢታት ድሒሩ ሳልሳይ ክዋን አይሶ ብደቂቕን 10 ካልኢትን ድሒሩ ራብዓይ ስሎቬናዊ ፕሪሞዝ ሮግሊች ብደቂቕን 14 ካልኢትን ድሒሩ ሓምሻይ ተርታ ሒዙሎ ብነጥቢ ኖርዌጃዊ ዮናስ አብርሃምሰን ብ87 ነጥቢ መሪሕነቱ ዓቂብሎ ኤርትራዊ ቢናም ግርማይ ብ83 ነጥቢ ይስዕቦ ዴንማርካዊ ማድስ ፔደርሰን ብ79 ነጥቢ ሳልሳይ ናይ ዝሓለፈ ዓመት ዕዉት ቤልጂማዊ ያስፈር ፊሊፕሰን ብ38 ነጥቢ ሻምናይ ተርታ ሒዙሎ ኖርዌጃዊ ዮናስ አብርሃምሰን ብ24 ነጥቢ ቀያሕ ነጠብጣብ ማልያ አንበሳ ዓቀብ ዓቂቡ ወፂሎ ታደይ ፖጋቻ ብቦኽሪ 20 ናይ ዓቀብ ነጥቡ ናብ ካልኣይ ተርታ ደይቡ ቫለንቲን ማዶውስ ብ16 ነጥቢ ሳልሳይ ተርታ ተሰሪዕሎ ዮናስ ቬንጋርድ ብ15 ነጥቢ ራብዓይ ተርታ ሒዙሎ ቤልጂማዊ ሬምኮ ኢቫኖፔል መሪሕነት ብሉጽ መንእሰይ ናይ ዝውድድር ዓቂቡ ወፂኡ እስጳኛዊ ክዋን አይሶ ብ25 ካልኢታት ድሒሩ ይስዕቦ እስጳኛዊ ኣባል አኔስ ካርሎስ ሮድሪገዝ ብ31 ካልኢት ድሒሩ ሳልሳይ ተርታ ተሰሪዕሎ ኣብዛ ራብዒት መድረኽ እስጳኛዊ ኦየር ላዝካኖ ዝበለጸ ተቓላሳይ ናይ መድረኽ ኮይኑ ተሸሊሙ ብጋንታ ዩኤኢ ማራትስ ንኢኒዮስን ሶዳል ኬክስቴፕን ኣኸቲላ መሪሕነት ናይ ዝውድድር ተረኪባ ቱር ዲ ፍራንስ ረቡዕ 3 ሐምለ ብ50 መድረኹ ክቕጽል እዩ ኣብዛ መድረኽ ድማ ተቐዳደምቲ 177.4 ኪሎ ሜትር ብዝርሕቀታ ንናይ ሽኳ ተቐዳደምቲ ትምችእ ኣብ ሰጣሕ ጎልጎል ብእትካየድ መድረኽ ቀጺሉ ክካየድ እዩ ኣብ ግጥማት ዋንጫ ኤውሮጳ ሃገራዊት ጋንታ ፖርቱጋል ኣብ ልዕሊ ሃገራዊት ጋንታ ስሎቬንያ ብፍጹም ቅላዕ 3-0 ብምዕዋት ናብ ርብዒ ፍጻሜ ምሕላፍ ኣረጋጊጻ ኣብቲ ክልቲአን ሃገራዊት ጋንታታት 120 ደቂቕ ተጻዊተን 0-0 ዝተፈላለዩ ጾታ ፖርቱጋላዊ ንጉስ ኩዕሶ እግሪ ክርስቲያኖ ሮናልዶ ኣብ ተወሳኺ ሰዓት ዝረኸባ ፍጹም ቅላዕ ድሕሪ ምስሓቱ ገና 15 ደቂቕ ናይ ጾታ ግዜ ተሪፎም ኣብ ማእከል ሜዳ ነተጻዋታይ ክበክን ዝረኣይ ኣፍቃሪ ስፖርት በቃ ኦሮማይ እዛ ጨካን ቆርበት ንንጉሳ ብኸምዚ ዝሕዝን ፍጻሜ ክትፋንዎ ወሲና ዘብል ነይሩ ትማል ግን ኩዕሶ እግሪ ኣይተጋገየትን ሚዛን ፍርዳውን ኣየዛዘወትን ነቲ ዓመታት ብኽልቲአን ኣጋሩ እናንከባኸበ ንዘኽበራ ንጉስ ሲዩ ንኽብል ወላ እኳ እንተዘየፍቀደትሉ ግን ኣይጨከነትሉን ራህሪሃትሉ ዲየጎ ኮስታ ብዝበሃል መልእኽተኛ ንጉስ 1000 ዓመት ንገስ ኢላ ካልኣይ ዕድል ሂባቶ ንሱ ናይ ሕፍራን ከምቲ ዘልመዳ ምስ ሰኪዐት ጸንቢርዋ ሮናልዶ ድሕሪ ጸወታ ንዝረኸብናያ ፍጹም ቅላዕ ኣመዝጊበና ሃገረይ ናብ ዝቕጽል መድረኽ ንኽተሓልፍ ክሕግዝ ድሌተይ ነይሩ ግን ኣይተኻእለን ብሓዘን ተዋሒጠ ነይረ ሕጂ ድማ ብሓጎስ ዓመት ሙሉ ሓንቲ ፍጹም ቅላዕ መጽዓቲ ኣየምለጠንን ሎሚ ልዕሊ ዝኾነ እዋን ኣብ ተድልየኒ እዋን ግን ሞሊቓትኒ በዛ ኩዕሶ እግሪ እዩ ብቓላት ክትገልጾውን ኣይትኽእልን ኢኻ ሎሚ ንዲየጎ ኣመስግነሉ መዓልቲ እያ ንሱ መድሓኒና ነይሩ ዝበለ CR7 ዝቕጽል ምስ ፈረንሳ ክንገጥም ኢና ናብ ጸወታ ግን ክንጻወት ዘይኮነስ ኩናት ክንገጥም ኢና ንኣቱ እዚ ኸኣ ሙሉእ ዕድመይ ዝገበርኩ እዩ ስለዚ ኣይፈርሕኔ ከምታ ኣቐዲመ ዝነገርኩኻ ካብ ኣይፈጺምካ ክትሰምዖ ዘይትኽእል ቃል እንተደኣ ሃልዩ
ተስፋ ምቁራጽ እዩ ክብል እዚ ውድድር ናይ መወዳእታ ናይ ዋንጫ ኤውሮጳ ውድድር ምዃኑ ወሲኹ ተዛሪቡ። ኣብቲ ጸወታ ን120 ደቃይቕ ብየዒንቲ ንስሪ ንልዳት ብተጠንቀቕ ክሕሉ ዘምሴን ብስሎቬናውያን ዝፈጠራ ክልተ ዕድላት ዘምከነን ተስፋ ብዘቑርጽ ህሞት ሃገር ምልእቲ ብኢዱን ብእግሩን ዝተሰከመ መልኣኽ ናይ ጸወታ ሓላዊ ልዳት ዲየጎ ኮስታ ንዝተሃረሞ 3 ፍጹም ቁላዕ ስሎቬናዊ ምኪኑ። መድሕን ሮናልዶ ፔፔ ከምኡውን ሃገር ፖርቱጋል ብምዃን ኣብ ጸወታታት 3 ፍጹም ቁላዕ ዘምከነ ኣብ ታሪኽ ናይ መጀመርታ ሓላዊ ልዳት ዝብል ታሪኽ ወቂጡ። ሓላዊ ልዳት ኢጣልያዊት ክለብ ኢንተር ሚላን አንድሬ ኦናና በማንቸስተር ዩናይትድ ይህደን ከም ዘሎ ብወግዒ ተነጊሩ። ዝኸበርኩም ተኸታተልትና ንሕጂ ሒዝናዮ ዝቐረብና መደብ እዚዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሐኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን።